ሰላም ዝኸበርኩም ተኸታተልትና ከመይ ትውዕሉ እምባርከስና ሰዓት ዜናታትን መግለጽን ያመጽኩም ኣለኹ መጀመርያ ግን ኣርእስተ ዜና ሓይልታት ጸጥታ ኢትዮጵያ ናብ ዋዕላ ሕብረት ኣፍሪካ ኸያቱ ተኸልኪሎም ነይሮም ክብል ፕሬዝደንት ሶማልያ ተዛሪቡ ናሽናል ኤር ኢንተረስት ድማ ነዛ መልኪቱ ሓድሽን እዋናውን መግለጺ ኣውፅኢሎ ሰራዊት እስራኤል ኣብ ደቡብ ጋዛ ዝርከብ ሆስፒታል ዝኸፍዓ ሓደጋ በፂሑ ዶናልድ ትራምፕ ብስሙ ዝጽዋዕ ሓድሽ ስኒከር ጫማ ኣላልዩን ካልኦትን ዝብሉ ዜናታት ሒዝና መጽናኩም ኣለና ሰናይ ምክትታል ሓይልታት ጸጥታ ኢትዮጵያ ናብ ዋዕላ ሕብረት ኣፍሪካ ኸያቱ ከልኪሎም ነይሮም ክብል ፕሬዝደንት ሶማልያ ተዛሪቡ ፕሬዝደንት ሶማል ሐሰን ሼክ መሐመድ ሓይልታት ጸጥታ ኢትዮጵያ ናብ ዋዕላ ሕብረት ኣፍሪካ ዝካየደሉ ቦታ ኸያቱ ክኽልክሉን ፈቲኖም قبل وسيغون تمال قدام 16 لكاتيت 2024 ናብ ዋዕላ ተሃገሩን መስተፍና በአዲስ አበባ ዝኣተወ ፕሬዝደንት ሶማልያ ኢትዮጵያ ንኽብርታት ተሕብረት ብዘይ መኽበራ ወቂሱ ነዚ ፍጻሜ ብዝምልከት ሚኒስትሪ ጉዳያት ወፃኢ ሶማልያ ትማል ቀዳም ድሕሪ ቀትሪ ኣብ ዘውፅኦ መግለጺ መንግስቲ ኢትዮጵያ ልኡኽ ፕሬዝደንት ሶማልያ ዋዕላ ሕብረት ኣፍሪካ ከይሳተፍ ዝገብሮ ዘሎ ፈተነ ብጥሪ ይኹን ንኽብል ገሊጹ መንግስቲ ኢትዮጵያ ግን እቲ ፕሬዝደንት ዘቕረበ ኸሲ ነጺግሎ መንግስቲ ኢትዮጵያ ንዝቐረበሉ ኸሲ ኣብ ዝሃቦ መልሲ ፕሬዝደንት ሶማልያ ልክዕ ከምቶም ናብ ዋዕላ ሕብረት ኣፍሪካ ዝመጹ መራሕቲ ሃገራትን መንግስታትን ሙቕ ኣቀባብላ ከም ዝተገብረሎም ብምጥቃስ ብወገን ልኡኽ ሶማልያ ግን ዘይተለምደ ኩነታት ከም ዝተፈጥረ ኣመልኪቱ ፕሬዝደንት ሐሰን ሼክ መሐሙድ ሓይልታት ጸጥታ ኢትዮጵያ ናብቲ ዋዕላ ዝካየደሉ ዘሎ ቦታ ከይኣቱ ክኽልክልዎ እኳ እንተፈተኑ ድሕሪ ግን ኣብቲ ኣኼባ ክሳተፍ ከም ዝኻለ ገሊጹ እቲ ፕሬዝደንት ንጋዜጠኛታት ኣብ ዝሃቦ መግለጺ ኣብ ዕፁው ኣኼባ እቲ ሕብረት ንምስታፍ ካብቲ ዝሓደረሉ ሆቴል ክወፅእ ኣብ ዝፈተነሉ እዋን ሓይልታት ጸጥታ ኢትዮጵያ ነቲ ጽርግያ ዓፅዮም ካብቲ ሆቴል ከይወፅእ ገይሮም ክብል ሓቢሩ ናይ ካልእ ሃገር ፕሬዝደንት ካብቲ ሆቴል ወፂኡ ናብቲ መርከብ ቦታ ምስ በጽሑን ዕጡቓት ወታደራት ኣብ ቅድሜና ደው ኢሎም ናብቲ ቀጽሪ ሕብረት ከይንኣቱ ከልኪሎምና ነይሮም ክብል ተዛሪቡ ከማ አንጋዲ መጠን ሓላፍነት ድሕንነት ኣጋይሽ ከም ዝወሰደ ዝገለጸ መንግስቲ ኢትዮጵያ ልኡኽ ሶማልያ ብመንግስቲ ዝተመደበሉ ኣባላት ጸጥታ ይተቐበሎምን ጥራይ ዘይኮነስ ሓለውቶምን ብረት ተዓጢቖም ናብ ሕብረት ኣፍሪካ ክኣቱ ስለዝፈተኑ ከም ዝተኸልከሉ ገሊጹ ሚኒስትሪ ጉዳያት ወፃኢ ሶማልያ እቲ ተግባር ንዲፕሎማስን ዓለም ለኻውን ሕግታት ዘጥሕስ ጥራይ ዘይኮነስ ኣንጻር ኣሰራርሓ ሕብረት ኣፍሪካ ዝኸይድ ስለዝኾነ እቲ ሕብረት ኣብቲ ጉዳይ ነፃ ምርመራ ክካየድ ጸዊዕ ሎ ቅድሚ ሓደ ወርሒ ኢትዮጵያ ምስ ተነፃ ሃገር እትብል ርእሰ ምሕደራ ሶማሊላንድ ናይ ምርዳእ ስምምዕ ምኽታማ ስዒቡ ምስ ሶማልያ መሰሓብ ተፈጢሩ ከም ዘሎ ይዝከር ሶማልያ እቲ ስምምዕ ሕግታት ሕብረት ኣፍሪካ ዝትሕዝን ኣንጻር ልዕላውነት ሶማልያን ብምባል ተቃውሞ ኣብ ተደጋጋሚ ክትቀልስ ጽኒሐያ እቲ መሰሓብ ካብ ዝጅምር ንድሕር ንፈለማ እዋን ናብ ኣዲስ ኣበባ ዝመፀ ፕሬዝደንት ሐሰን ትማል ቀዳም ንጋዜጠኛታት ኣብ ዝሃቦ መግለጺ ኢትዮጵያ ምስ ሶማሊላንድ ፈረመቶ ስምምዕ ምኽንያታዊ ንምግባር ብዝገበረቶ ፈተነ ሶማልያ ሕጉስቲ ከም ዘይኮነት ገሊጹ እቲ ፕሬዝደንት ወሲኹ ኢትዮጵያ ካብ ሶማልያ መሬት ክትወስድ ትደሊ ነዚ ንምምቻእ ኣብዚ ሕጂ እዋን ላዕለዎት ወታደራዊ ሰበስልጣን ኣብ ሶማሊላንድ ይርከቡ ብምባል ኢትዮጵያ እቲ ስምምዕ ኣብ ግብሪ ክውዕል ትሰርሕን ነቲ ግጭት ተጋድድን ከም ዘላ ኣመልኪቱ መንግስቲ ኢትዮጵያ ነቲ ፕሬዝደንት ሶማልያ ኣብ ልዕሊ ኣዲስ ኣበባ ዘቕረቦ ኸሲ መልሲ እኳ እንተዘይሃበ ኣብ ዝሓለፈ እዋን ኢትዮጵያ ንሶማልያ ነቲ ሃገር ክትሕውስ ትደሊላ ዘቕረበቶ ኸሲ ምንጻጋ ዝዝከር እዩ ፕሬዝደንት ሶማልያ ዋዕላ ሕብረት ኣፍሪካ ክሳተፍ ናብ ኣዲስ ኣበባ ክመጽእ ከሎ ቀንዲ ኣጀንዳኡ ስምምዕ ኢትዮጵያን ሶማሊላንድ ከም ዝኸውን ይንከር ነዚ ድማ ኣብ ናይ ትማሊ መኽፈቲ ኣኼባ ኣልዕልዎ እዩ ቤት ጽሕፈቱ ኣቤት ክስ ከም ዘመልከተቶ ፕሬዝደንት ሐሰን ሼክ መሐመድ ኢትዮጵያ ምስ ሶማሊላንድ ዝገበረቶ ስምምዕ ብምኽናን ነቲ ስምምዕ ሕጋዊ ተቐባልነት ዘይብሉ ክብል ገሊጹ ነቲ ቤተሰብ መዚ ጸጥታ ኢትዮጵያ ኣብ ልዕሊ መራሕቲ ሃገራት ሶማልያን ጅቡቲን ዝተፈጸመ ነውራ ምስራሕ ኣመልኪቱ ዝወጽ ሓድሽ መግለጺ እቲ ትማሊ 17 ለካቲት 2024 ብሰብ መዚ ጸጥታ ኢትዮጵያ ኣብ ርእሲ ጉባኤ ኣፍሪካዊ ሕብረት ክሳተፉ ንዝመጹ ኣጋይሽ መራሕቲ ሃገራት ሶማልያን ጅቡቲን ዝተፈጸመ ነውራ ምስራሕ ኣፍሪካዊ ሕብረት ብተመሳሳሊ ቁጠባ ኮሚሽን ሕብረት ሃገራት ኣብ ኣፍሪካ ማእከላይ ቤት ጽሕፈቱ ናብ ካልኦት ሃገራት ናይ ምቕያር መደብ ክሓስበሉ ዘስገድድ ፍጻመ ምዃኑ مزخرة يليون بريزيدنت سوماليا حسن شيخ محمود أبنايلهم مجلسي قدام مستر أبي زي كم تلماج ملحسو تكباراتو فون مخانون كهنن كم زقبون كنت استحوسو مدرة أسمعو عشان ندرهو نعكتنا أمورا خمزبال بلكا قد مع 10 عامات أب كلتشن 10 تحدنا بيلو بسبب مجلسة إثيوبيا وإيه ودك أبرز الدبلوماسية قوام وكل منجست يرترا بأفريقيا وحبرتن كتبا خمشين حبرات هاجرات بأفريقيا أتو بينام برهن استفدت سما نأكراوي حقاقاتن سمعت فينا نزتحس حصور تكبارات لومي أب جزء محدر بالسكنة أبرز منجستات سوماليا جوبوتين مدكامو إثيوبيا بحكي نوري زي بليل هاجر أرمى حسرتن دنقرنان أكورنا كوينا تغطل مهلاوة سجنز فتساميو
ሰራዊት እስራኤል ኣብ ደቡብ ጋዛ ዝርከብ ሆስፒታል ዝኸፍአ ሓደጋ በፂሑ እስራኤል ኣብ ደቡብ ጋዛ ሓያሎ ጥርጡራት ራዕዲ ኣሲሮምሉ ኣለዉ ኢላ ኣብ ዛመነትሉ ሆስፒታል ዘካየደቶ ወታደራዊ መጥቃዕቲ ከቢድ ጉዳት ከም ዘብፅሐ ተገሊጹ። ብሰንኪ ሰራዊት እስራኤል ዝተወስደ ስጉምቲ ሰራሕተኛታትን ሕሙማትን ካብቲ ሆስፒታል ክወፁ ተገዲዶም። ዳይሬክተር ሆስፒታል ናስር ንቢቢሲ ኣብ ዝሃቦ ሓበሬታ ኣብቲ ሆስፒታል ዘሎ ኩነታት ዘስካሕካይን ሓደገኛን ክብል ገሊጹዎ። ዳይሬክተር ናሂድ ኣቡ ተሚም ኣብቲ ሆስፒታል ከበባ ከም ዝነበረን ንሓያሎ ሰዓታት ዝቐፀለ ከቢድ ነጥቁታት ከም ዝተፈጸመን ገሊጹ። እቲ ዳይሬክተር ብተወሳኺ እቶም ኣብ ሆስፒታል ዝነበሩ ሕሙማት ብከቢድ ከም ዝተጎዱን ንውድብ ሕብራት ሃገራትን ቀይሕ መስቀልን ሓገዝ ክገብሩሎም የምሕፀኑ ከም ዘለውን ገሊጹ። ናስር ሓደ ካብቶም ክሳብ ሕጂ ኣብ ጋዛ ኣገልግሎት ዝህቡ ዘለዉ ውሕዳት ሆስፒታላት ኮይኑ ኣብ መንጎ ሓማስን ሰራዊት እስራኤልን መዓልታት ከቢድ ውግእ ዝተካየደሉ ቦታ እዩ። ወሃቢ ቃል ሓይልታት ምክልኻል እስራኤል ሮያል ኣድሚራል ዳንኤል ሓጋሪ ከም ዝበሎ ካብቶም ሰራዊት እስራኤል ዝተኣስሩ ዕጡቃት ሓደ መራሒ ኣምቡላንስ ሓማስን ኣብ ወርሒ ጥቅምቲ ኣብ ዝተፈጸመ መጥቃዕቲ ዝተሳተፈን ኣባል ግንባር ሓርነት ፍልስጤምን ይርከቦም። እቲ ወሃቢ ቃል ወሲኹ ካብቶም ዝተማረኹ ዕጡቃትን ዝተፈትሑ ጆሆታት ተታሒዞም ዝነበሩ ምስክርነት እቶም ጆሆታት ኣብቲ ሆስፒታል ከም ዝነበሩ ዘመልክት ምዃኑ ሓቢሩ። እንተኾነ ኣብቲ ሆስፒታል ኣብ ዝተኻየደ ስርሒት ዝተሳተፈ ፍሉይ ሓይሊ እስራኤል ብዛዕባ እቶም ዝተጨው እስራኤላውያን ዝኾነ ሓበሬታ ከም ዘይረኸቡን እቲ ፍተሻ ይቕፅል ከም ዘሎን ገሊጹ። እቲ ወሃቢ ቃል ነዝሪቶ ዝሃበ ሰራሕተኛታት ሕክምና ኣብቲ ወራር ዝተኻየደሉ ሆስፒታል ብትክን ሓመድን ዝተሸፈነ ኮሪደር ኣቢሎም ሕሙማት ብስትሬቸር ተሰኪሞም ክጓዓዩ ዘርኢ ቪድዮ ቢቢሲ ምስ ረኸበ ድሕሪ ሕደት ሰዓታት እዩ። እስራኤል ኣብ ልዕሊ ዕጡቕ ጉጅለ ሓማስ ዓሪድሉ ዝበለቶ ኣብ ካን ዩኒስ ዝርከብ ሆስፒታል ናስር ልክዕን ውሱንን ስርሒት ከም ተካይድ ገሊጻ ነይራ እያ። ሓማስ ነዚ ኣይቅበሎን ነቲ እስራኤል ኣብ ወፍሪ ረኺበዮ እትብል ዓወት ድማ ነፂግዎ። እስራኤል ትማል ሓሙስ ዘካየደቶ ስርሒት ሓይልታት እስራኤል ኣብቲ ከባቢ ተዓቂቦም ዝጸንሑ ኣሽዓተ ተመዛበልቲ ካብቲ ቦታ ክወፁ ድሕሪ ምእዛዞም ይጀሚሩ። ሰራሕተኛታትን ሕሙማትን ሆስፒታል ናስር ክወፁ ከም ዘይግደዱን ንሕሙማት ሕክምንኦም ከም ዝቕፅሉን እቲ ሰራዊት ገሊጹ። ወሃቢ ቃል ብሓማስ ዝመሓደር ሚኒስትሪ ጥዕና ኣብ ጋዛ ዶክተር ኣሽራፍ ኣልኳድራ እዚ ሓሶት እዩ ኢሉ። ንሱ ሰራዊት እስራኤል ነቶም ሰራሕተኛታት እቲ ሆስፒታል ካብቲ ሆስፒታል ክወፁ ዘገደዶም ኣብ ክፍሊ ጽዑቕ ክንክን ዘለዎ ሕሙማት ብዘይ ሕክምና መንታን ክተርፉ ምዃኑ ገሊጹ። ካብቲ ከባቢ ክወፁ ዝተኣዘዙ ሰባት ዋላ እንተወፁ ንመጥቃዕቲ ቦምባ ከም ዝተቃልዑን ደባልቦ ሓካይም ገሊጹ። እስራኤል ዕጡቃት ሓማስ ናብ ግዛእታ ብምእታው መብዛሕትኦም ሲቪላት ዝኾኑ 200 ሰባት መቕታሎምን 253 ጆሆ ድሕሪ ምትሓዞም ኢና ሓይነት ፈድሰላ። ብኻልእ ሸነኽ ድማ ብሓማስ ዝምራሕ ሚኒስትሪ ጥዕና እስራኤል ኣብ ልዕሊ ጋዛ ኣብ ዘካየደቶ ዘይሕለል መጥቃዕቲ መብዛሕትኦም ደቂ ኣንስትዮን ህጻናትን ዝኾኑ ልዕሊ 28,600 ሰባት ከም ዝተቐትሉ ገሊጹ ኣሎ። ዶናልድ ትራምፕ በስሙ ዝጽዋዕ ሓድሽ ስኒከር ጫማ ኣላልዩ። ፕሬዚደንት ኣሜሪካ ነበር ዶናልድ ትራምፕ ናይ ገዛ ርእሱ ኩባንያ ዝፈረየን በስሙ ዝተሰምየን ሓድሽ ስኒከር ጫማ ናብ ዕዳጋ ኣቕሪቡ። ኣብ ዝመጽእ ዓመት ዝካየድ ምርጫ ንምዕዋድ ዳግማይ ዝወዳደር ዘሎ ትራምፕ ነዚ ሓድሽ ፍርያት ኣብ ምትእኽኻብ ኣፍቀርቲ ስኒከር ፊላደልፊያ እዩ ኣላልዩ። እቲ ፕሬዚደንት ነበር ነቲ $399 ዋግኡ ወርቃዊ ሕብሪ ዝወቀበ ትራምፕ ዝብል ሽም ዘለዎ ስኒከር ንምልላይ ናብ መድረኽ ኣብ ዝወጻሉ እዋን ካብቶም እክባት ናይ ድጋፍን ተቃውሞን ድምፂ ተሰሚዑ። ዶናልድ ትራምፕ ነቲ ናይ ገዛ ርእሱ ኩባንያ ዝኾነ ስኒከር ዘላሊ ዘሎ ኣብ ግዛት ኒውዮርክ ዋጋ ንብረት ኣጋኒኑ ብምንካር ገበነኛ ኮይኑ ምስ ተረኽበ ድሕሪ ሓደ መዓልቲ እዩ። እቲ ነቲ ጉዳይ ዝረኣየ ዳኛ ትራምፕ ዘይግቡእ ረብሓ ንምርካብ ሃብቲ ከም መጠን ንላዕሊ ኣጋኒኑ ብምንጋሩ እቲ ፕሬዚደንት ነበር ኣስታት $355 ሚልዮን መቕጻዕቲ ክኸፍል ኣዚዙ። ኣብ ዝመጽእ ዓመት ሕዳር ኣብ ዝካየድ ፕሬዚደንታዊ ምርጫ ምስ ፕሬዚደንት ጆ ባይደን ሰልፊ ሪፓብሊካን ወኪሉ ክወዳደር ትጽቢት ዝግበረሉ ትራምፕ ኣብ ዝሓለፉ ዓመታት ብተደጋጋሚ ክስታት ክቐርበሉ ጸኒሑ። ኣብ ዝተፈላለዩ ዓውድታት ንግዲ ብምውፋር ሃብቲ ዝረኸበ ትራምፕ ኣብ ቀረባ እዋን ዝተፈላለዩ ፍርያት ናብ ዕዳጋ ኣቕሪቡሎ። እዚ ሓድሽ ፍርያት ጫማ ስኒከር እውን ናብ ታሕቲ ትራምፕ ዝመሓደር ኩባንያ ዝፈርሕ ኮይኑ እቲ ኩባንያ ኣብ መርበብ ሓበሬታኡ ኣብ ዘውፅኦ ጽሑፍ ምዝርጋሕ ናይቲ ጫማ ምስቲ ትራምፕ ንኽምረጽ ዝገብሮ ጎስጓስ ዝኾነ ርክብ ከም ዘይብሉ ገሊጹ። እንተኾነ ኣብቲ ዝበዝሑ መንእሰያት ተኣኪቦም ዝነበሩ መድረኽ ትራምፕ ሓድሽ ጫማ ኣብ ዘፋልጠሉ መድረኽ ኣብ ዝቕጽል ምርጫ ኩሉ ሰብ ወፂኡ ድምፁ ክህብ ክጽውዕ ተሰሚዑ። እዚ ወርቃዊ ሕብሪ ዘለዎ ስኒከርስ ኣብ ድሕሪት ኣብ ባንዴራ ኣሜሪካ ዘለዎ መስመራት ዘለዎ ኮይኑ ከም ሓድጊ ኮይኑ ክቕመጥ ብውሱን ቁጽሪ ከም ዝቐርብ ድማ ይንገር ኣሎ። እምበርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናድኦና በዚ ይፍጸም። ሓደሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም።